ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ሃርሞኒ ሜድያ በቲ ኣቐዲምና ዝሓበርናኩም መሰረት፣ ካብዚ ሓድሽ ዓመት ኣትሒዝና ኩሎም እቶም ዝነበሩ መደባትና ናይ ኢንተርቪውን ካልኦት ሓደሽቲ መደባትን ሒዝና፣ ሎሚ በቲ ቀዳማይ ቃለ መጠይቕና ምስ ሓደ ጋሻ ክንቀርብ ኢና። እዚ ሓውና ኣብዚ ሽወደን ካብቲ መብዛሕትኡ ንሕብረተሰብና ክጠቅም ኢልና ንሓስቦ ብዙሕ ስራሕ፣ ብዙሕ ጻዕሪ ዝተገብሮ ስራሕ ሰሪሑ ንብዙሓት ክጠቅም ዝኽእል ሓደ ህያብ ሒዙልና ቀሪቡ ኣሎ። እዚ ህያብ እዚ ብምኽንያት ሓድሽ ዓመትን ብኻልእን ነቲ ኩሉ ክህልዎ ዝግባእ ናይ ምዝዋር መኪና ፍቓድ ንምርካብ፣ ነቲ ቅድሚ ሕጂ ዝነበረ ልምዲ ብኸመይ ጌርካ ደጋጊምካ ትሓልፍ ዘይኮነ፣ ከመይ ጌርካ ፈሊጥካ ንኽትሓልፍ ዝሕግዝ ዓቢ ህያብ ኣምጺልና ኣሎ። ነዚ ዝምልከትን ምስኡ ተሓሒዝና ከኣኒ ብዛዕባ ፈተና ናይ ምዝዋር ማኪና ስለምንታይ ብቋንቋ ትግርኛ ዘይወሃብ፣ እንታይ ከ ክግበር ኣለዎ እዚ ኩነታት እዚ ንኽከኣል፣ ነዚ ጉዳይ እዚ ብዕቱብ ሒዙ ንነዊሕ ክጽዕረሉ ዝጸንሐ ጉዳይ ስለ ዝኾነ፣ ብዛዕባ እዚ ጉዳይ እዚ እውን ከነዘራርቦ ኢና። ጋሻና መጀመርያ ነብሱ ከላሊ ዕድል ምስ ሃብኩ፣ ናብቲ ቀሪብናዮ ዘለና ትሕዝቶ ዘረባና ክንኣቱ ኢና። ጋሻና እንኳዕ ደሓን መጻእካ። ነዚ ዕድል እዚ ሂብካና፣ እቲ ብዛዕባ ኣዝዩ ኣገዳሲ ዝኾነ ብዙሕ ሕቶታት ንሕተቶ ነበርና ካብ ተዓዘብትና ጉዳይ መብርሂ ክትበናን፣ እቲ ኣበርኪትካዮ ዘለኻ ዓቢ ስራሕ እውን ምስ ህዝቢ ኣፋሊጥካ ህዝብና ተጠቃማይ ክኾነሉ ዝኽእል ነገር ብምግባርካ እንዳመስገንኩ፣ መጀመርያ ነብስኻ ኣላሊኻ ናብቲ ዝርርብና ክንቅጽል። ያ፣ የቐንየለይ ካልድ፣ ንዓኻን ንመሳርሕትኻን ንዝገበርኩምለይ ምዉቕ ኣቀባብላ፣ ብዓቢኡ እውን ተገዲስካ፣ ኩልኹም ተገዲስኩም፣ ንመጽሓፍ ይኹን ንስራሓተይ ከተላልዩ፣ ምስ ህዝቢ ዘለና ሓሳባት ከተካፍሉ ዓዲምኩም፣ ኣብ ሜድያኹም ዘቕረብኩምኒ ኣዝየ የመስግን። ስለዚ የቐንየለይ ይብል። ቀጺለ፣ መብራህቱ በረኸት እየ ዝበሃል። ኣብ ከተማ ቬስትሮስ እየ ዝቕመጥ። ኣቦ ኣርባዕተ ቆልውዕ በዓል ሓዳር እየ። ኣብ ንጥፈታት ናይ ምውጻእ መምርሒ ፍቓድ ማኪና ኣተኪረ ኸኣ ይጽዕር። ከም በዓል ሞያ ግን፣ ዓውዲ ዝሰርሓሉ ኸኣ ኣብ ክፍሊ IT ወይ ድማ ናይ ምህንድስና ኮምፒውተር ብሶፍትዌር ኢንጂነሪንግ ይሰርሕ፣ ይነጥፍ። ኣብ ትርፊ ግዜ ከኣ ንሰባት ይጠቅም እዩ ዝበልክዎ ነገራት ከኣ ክገብር ይፍትን እየ። ብዓቢኡ ግን ኣብዚ ናይ መጽሓፍቲ፣ ናይ ሽርኩት ዘተኮረ ነገራት ከኣ ይሰርሕ ማለት እዩ። ብጣዕሚ ጽቡቕ። ሸፈፍ ኢልካ ዝሓለፍካያ ናይ ትምህርቲ ድሕረ ባይታኻ ቁሩብ፣ ምህንድስና ኮምፒውተር ኣበይ ኢኻ ተማሂርካ? ኣበይ ደረጃ ኣብጺሕካዮ? ብሕጂ ኸ ኣሎ ድዩ መንገዲ ወላ ብዛዕባ እዚ ኸኣ ገለ ተትብለና? ያ፣ ንእግረ መገደይ ክጠቕሶ ይኽእል እየ። ምጽእ ምስ በልኩ ብዛ ዓዲ እየ ተማሂረዮ። ኣብ ሱንዱስፋል ዝበሃል ከተማ ኣብ ሚት ዩኒቨርሲቲ ዝበሃል ብምህንድስና ኮምፒውተር ን3 ዓመት ተማሂረ ነይረ። ቀዳማይ ዲግሪ ማለት እዩ። ድሕሪኡ ቀጺለ ኣብ ቬስትሮስ ብምህንድስና ሶፍትዌር ናይ ካልኣይ ዲግሪ ገይረ ኣለኹ። ዝሰርሓሉ ዓውዲ ኸኣ ንሱ እዩ። ብኡ እየ ዝነጣጠፍ። ኣብ ምድሪ ባቡር ሽወደን ኣተኪሩ ዝሰርሕ ትካል ቲዳል ሲስተምስ ዝበሃል ምስኡ ይነጥፍ። ንምድሪ ባቡር ሽወደን ዝኸውን ፍርያት ከም ሶፍትዌር መሳሊ፣ ፕሮግራማት መሳሊ ነፍሪ ማለት እዩ። ንትምህርቲ ዝምልከት ግን፣ ጠቕላላ ናይ IT ወይ ድማ እቲ ናይ ትምህርቲ ድሕረ ባይታይ ብምሉኡ ኣብ ሽወደን እዩ። እሞ እዚ ኢንተርቪው ደኣ በዚ መጽሓፍ ዲና ክንቅይሮ ወላ በዚ ናይ ትምህርቲ ኢና ክንቅጽል? ብጣዕሚ ደስ ዝብል እዩ። It's an inspiration፣ ንኻልኦት ብዙሕ ተስፋ ዝህብ እዩ። ኣብዚ ሃገር መጺኻ ካብቲ ቀዳማይ ዲግሪ ጀሚርካ ነዚ ኣቺቭመንት እዚ ዓቢ ነገር እዩ። ኣብ ካልእ ኣጋጣሚ መስቶም ካልኦት ብጾተይ እውን ካልእ ኢንተርቪው ከይሃለወካ ኣይተርፍን። እቲ ቀንዲ ነዚ መበሊና ሎሚ ብዙሓት ካብ ተሳተፍትና፣ ካብ ተኸታተልትና ኣብ መዘወሪ ማኪና ፍቓድ ምውጻእ ብጣዕሚ ይሽገሩ ስለ ዝነበሩ፣ ብኡ ተመርኪስና ኣገዳስነቱ ርኢና፣ እቲ ቀዳማይ ናይ ሓድሽ ዓመት መደብና ምሳኻ ክንገብሮ ወሲንና። እቲ ድሌት ወይ ኢንተረስት ናይዚ ጉዳይ እዚ ወይ መጽሓፍ ምድላው፣ ብዛዕባ እዚ ጉዳይ እዚ ምግዳስ፣ ናይ ቋንቋ ፈተና ብትግርኛ ዝግበረሉ መንገዲ ምንዳይ ካበይ ተበጊሱ? ስለምንታይ? ያ፣ ክልተ ነገር ክንጠቅስ ንኽእል ኢና። መጀመርታ እቲ ትግርኛ ኣይጸንሐን፣ እቲ ሕብረተሰብ ከኣ እንዳበዝሐ መጺኡ። ኣብቲ ፈለማ ሸለል ንብሎ ነርና። ንኣብነት ዋላ እውን ብኣኹም ይኹን ብካልኦት ፃዕርታት ይካየድ ነይሩ እዩ። ግን ከምዚ ትብዕ ኢልካ ወይ ድፍር ኢልካ ነቲ ክፍሊ ናይ ትራፊክ ቫርኬት ምስኡ ምቅላስ ግን ኣይሓዝናየን ኣይቀፀልናየን ነርና። ሕጂ ሰባት እንዳበዝሑ ክመፁ ከለዉ እቲ ጥሕሰት ናይ ሕጊ እንዳበዝሐ ምስኡ መፅእ ክእል እዩ። ምክንያቱ ሰባት ዝበዝሐ ግዜ ነቲ ትምህርቲ ኣየተኩሩሉን እዮም። እንታይ ደኣ ነቲ መምርሒ ፍቓድ ከመይ ጌርካ ኣውፂኻ፣ ከመይ ጌርካ ማኪና ትመርሕ እዮም ዝያዳ ዘተኩሩ። ሕጂ ፍልጠት እንዳወሓደ ምስ መፀ ሓደጋታት ብኡ መጠን ይበዝሕ፣ ብኡ መጠን ከዓ ጌጋታት እንዳበዝሐ እንዳመፀ ሰባት ክጉድኡ ክትርኢ ከለኻ ዝያዳ ኣብዚ ዓውዲ እዚ ክሰርሕ ኣለኒ ዝብል ህንጡይነት ክሓድረኒ ጀሚሩ። ቀፂለ ምናልባት ነቲ ናይ ትራፊክ ቫርኬት ዝምልከት ፀኒሕና ክንመፆ ንኽእል ኢና፣ ግን ብመጠኑ እስከ ነቶም ሰባት ዝሽገሩ ዘለዉ በቲ ኣነ ዝኽእሎ ሕቶታት ብምልምማድ ዋላ እውን ነቲ ናይ ክለስ ሓሳብ መፅናዕቲ ዘካይድሉ ኣፕ ክኸውን ይኽእል፣ ፅሑፋት ክኸውን ይኽእል፣ ዋላ እውን ብዲጂታላዊ መልክዕ ብቪድዮ ክኸውን ይኽእል፣ ከቕርበሉ ዝኽእል መገድታት ይፍትን ነይረ። ድሒረ ግን ምስቲ ናይ ትራፊክ ቫርኬት ነቲ ትግርኛ ናይ ምእታው ዝግበር ዝነበረ ፃዕሪ እሞ ንዕኡ ክደፍእ ዝኽእል ሓደ ነገር ክንገብር ኣለና ብዝብል ነታ መፅሓፍ ክፅሕፋ እየ ፈቲነ። ካልኦት ሰባት ይፍትንዎ ነይሮም፣ ይገብርዎ ነይሮም፣ ግን ብውድብ ከምዚ ስርሐይ ኢሉ ዝሕዞ ኣካል ይደሊ ነይሩ ኮይኑ ይስምዓኒ። ንዕኡ ንምምላእ እየ መፅየ። ዝኾነ ናይቲ ዓውዲ ምሁር ኣይኮንኩን፣ ናይቲ ዓውዲ ክኢላ ኣይኮንኩን፣ ግን ብመጠኑ እቲ ዝነበረ ሽግራት ናይቲ ሕብረተሰብ ከመይ ጌርካ ክትፈትሖ፣ ከመይ ጌርካ ክተቃልሎ ካብ ዝብል ህንጡይነት እዩ ዝብገስ እየ ዝብል። ነዚ መፅሓፍ ንኸተዳልዎ ነቲ መስርሕ ጀሚሩ ስጋዕ ዝውድእ ክንደይ ግዜ ወሲዱ? እቲ ፃዕሪ እንታይ ነይሩ? እቲ ዝኸበደ ሸነኹ ኣበይ እዩ? እቲ ናይ መፅሓፍ ድሕሪ ምባልና ናብ ኣፕ እውን ክንከይድ ኢና። ምስቲ ናትካ ድሕረ ባይታ ናይ ኣይቲ፣ እሱ እውን ብቐሊል መንገዲ ኣብ ሞባይሎም ኣውሪዶም ክመሃሩሉ ዝኽእሉ ነገር ብምግባር፣ ምናልባት ሎሚ ሎሚ ደኣ ገለገለ ሰባት ካብ ፍልጠት እንዳሃደሙ እንዳኸዱ እምበር፣ ፍልጠት ኣብ ጁባኻ ኣብ ኢድካ ተዋሂቡካ ብቋንቋኻ ከብቅዕ ንምንታይ ሰብ ንምሕላፍ ትሽገር ዝብል ካልኣይ ክንመፆ ኢና። ግን ነቲ መፅሓፍ ንምድላው ክንደይ ግዜ ወሲዱልካ? ያ፣ ከምዚ ኢለ ግዜ ክዕቅኖ ይክእል እየ፣ ግን እንታይ እዩ ኣብ 2019 መወዳእታ ነታ ኣፕ ምስ ኣውፃእኽዋ ኣብ 2020 መጀመርታ እቲ ህዝቢ ናይ ክለሳ ሓሳብ ዘፅንዓሉ መፅሓፍቲ የድሊ ኣሎ ገለ ዝብል ከምኡ ሓሳባት ይመፅእ ነይሮም። መጀመርታ ሓቂ ዘረባ ኣነ ናይ ሶፍትዌር ክኢላ እየ፣ ንዕኡ ዘተኮረ ነገራት ክሰርሕ ኣለኒ እየ ዝብል ነይረ። እዚ ፅሑፋት እዚ ንካልኦት ሰባት ክገድፈሎም ኣለኒ ዝብል እምነት እዩ ነይርኒ። ግን ነዊሕ ምስ ተፀበኹ ዳርጋ ዓመት ክኸውን ምስ ከደ ብዙሓት ሰባት ክገብርዎ ይረኣኹን፣ ዋላ እውን ምሳኻ ክንሰርሕ ንደሊ ኢና፣ ከምዚ ክገብር ይደሊ እየ ዝብል ሰብ ክመፃኒ ይከኣለን። እቲ ህዝቢ ከዓ ድሌት ነይሩ፣ ብኡ መጠን ከዓ ኣብቲ ክፍሊ ትራፊክ ከዓ ስንፍና ኣሎ። እቲ ሕብረተሰብ ብዙሕ ናይ ናውቲ መምሃሪ ኣየዳሉን እዩ ዝብል ኣብቲ ዝገብሮ ዝነበርኩ ኣኼባታት ይግለፅ ነይሩ። ነዚታት ንምሽፋን ሕጂ ኣብ 2021 እየ ሄ ኢለ ጀሚረ። ቅድሚኡ ብተናፀል ገለ ኣርእስታት የተርጉም፣ ባዕለይ ከይደ እውን ከይደ ዘፅንዖ ነይሩ፣ ብኣካል ዝስእሎ ነይሩ፣ ዘልዕሎ ስእልታት መዓት ኣሎ። ሕጂ ንዕኡታት ተመርኪሰ እንደገና ክፅሕፍ ምስ ጀመርኩ፣ መፅሓፍ ክገብር ኣለኒ እሞ፣ እቲ መፅሓፍ ሲ ካሊእ ይትረፍ ሲ ዋላ እውን ነቲ ንገብሮ ስራሓት ድርዒ ክኸውን ይኽእል እዩ። ካብኡ ናብኡ ከዓ ምናልባት እውን ነቲ ንምፅናዕ ዝፅግሞ ዘሎ ሰብ፣ ሕቶታት ጥራይ ተለማሚዱ ዝኣቱ ዘሎ ሰብ ነቲ ክለሳ ሓሳብ ሲ ፅቡቅ ገይሩ ክመልኮ ይኽእል እዩ ዝብል እምነት ነይርኒ። ድሕሪኡ ናብ መፅሓፍ ክገብሮ ፈቲነ። እቲ ናይ መፅሓፍ ምናልባት ኣብዛ ዓመት እዚኣ እየ ዝብል፣ ኣብዛ 2021 ካብቲ ምስራሕ ናይቲ ምፅሓፍ ፅሑፋት ጀሚርካ ክሳብቲ ናይ ሕትመት ትበፅሕ ብምሉእ ኣብዛ ዓመት እዚ ተፈፂሙ። ስለዚ ዓመተ ኮሮና ዓመተ ስራሕ ነይሩ ማለት እዩ ናባኻ። ከምኡ ክብሎ ክእል፣ ክልቲኡ እዩ። እታ ኣርእስቲ ብኸመይ እያ ተመሪፃ? ተልመዴን? ሓሳብ መፃለይ ነይሩ እቲ መጀመርታ። እታ ኣፕሲ እንታይ እየ ክብላ? ስለምንታይ እያ? ናይ መምርሒ ፍቓድ ማኪና ዝኸውን ስም ክደልየላ ኣለኒ እየ ዝብል ነይረ። ዳሕሪ ከም ገለ ክብል ኣብ ገለ ቪድዮታት ድዩ ወይ ፊልምታት ክኸውን ይኽእል፣ ኣብ ናይ ትግርኛ ማለት እየ፣ ናይ መምሃሪ ማኪና ተልመዴን ዝብል፣ ኣነ ንባዕለይ ኣይተምሃርኩላን ኣይፈልጦን እየ፣ ግን ኣብ ቪድዮ ብዝረኣኽዎ እዛ ስም እዚኣስ ምስኣ ትኸይድ ትኸውን እያ ዝብል ሓሳብ ሒዘ ነው። ሕጂ ተልመዴን ክንብላ ኣለና ካብ ዝብል ምስ ሰበይተይ ይኹን ገለገለ ሰባት ካልኦት ምሳይ መቕረበይ ዝኾኑ ሰባት ክዘራረበላ ጀሚረ። ብዙሓት ሰባት ምስ ፈተውዋ ተልመዴን ኢለያ ነታ ኣፕ። እታ ኣፕ እንተ ደኣ ተልመዴን ስማ፣ እታ መፅሓፍ እውን ካልእ እንተ ደኣ ስያሜ ሂብናያ፣ እቲ ጦብላሕታ ኣብ ልዕሊ እቲ ሰብ ወይ እቲ ኢምፕሬሽን ዝበሃል ኣይክትፈጥርን እያ ዝብል ሓሳብ ስለ ዝሓዝኩ፣ ተልመዴን ኢላ ክትቅጽል ኣለዋ። ግን መወከሲ መምርሒ ፍቓድ ማኪና ዝብል ኣብ ትሕቲኣ ጽሑፍ ጌርካ ክትቅጽል ትኽእል እያ ዝብል ሓሳብ ሒዘ ብኸምኡ እየ ቀጺለያ። ዝኸበደ ሸነኽ እንታይ ነይሩ ኣብቲ ምድላው ነዛ መጽሓፍ? እቲ ዝኸበደ ሸነኽ ትግርኛ ከም ቋንቋ ነቲ ቴክኒካል ነገር ስያመ ክትረኽበሉ፣ ምናልባት ኣብ ዓድና ብልምዲ ኣችላተር ኢልካ ምስ ጀመርካ፣ ብምሉእ ናይ ማኪና ክፋላት ናይ ጥልያን ጸኒሕካ ብኡ ትኸደሉ እምበር፣ ብትግርኛ ስያመ ክትረኽበሉ ቁሩብ ኣሸጋሪ ይኸውን ኢለ ይኣምን። ከመይ ነይሩ? እንታይ ነይሩ ሽግር ነዚ ምትርጓም ዘይኮነ ኣብ ምድላዉ ዝነበረ ዝኸበደ ክፋል እንታይ ነይሩ? ያ፣ እቲ ዝኸበደ ክፋል ዝብሎ ምናልባት እቲ ሰብ ብጌጋ ክርዳእ ንኽእል እምበር እቲ ምስልታት እዩ። ስእልታት፣ ምስልታት ክንብሎም ከለና ምስ ስእሊ ከይንሕውሶም ምእንቲ እቶም ኢሉስትሬሽን ዝበሃል፣ ንኣብነት ማኪና ከመይ ጌራ ፓርክ ትገብር ኢሉስትሬት ክትገብሮ እንተ ደኣ ኾንካ፣ ኣብ ፎቶሾፕ ገለ ወሲድካ ክሰርሖ ኣለካ። ንዑታት ዳርጋ ንሓንቲ ስእሊ ክገብር 4 ሰዓት ይወስደለይ ነይሩ። ኣብ ገለ ገለ እዋን ከኣ ነቶም ስእልታት ከይደ ከልዕሎም ኣዝዩ ነዊሕ ጉዕዞ ይወስደለይ ነይሩ። ንኣብነት ንስድራ ምሉእ ደቀይ ብምሉኦም ሒዘዮም ይኸይድ። በዚ ኣጋጣሚ ንበዓልቲ ቤተይ ከመስግና ይደሊ። 2 ሰዓት፣ ሰዓትን ገለን ወላ እውን ክሳብ ኣብዚ ስቶክሆልም መፅየ ስእልታት የልዕል ነይረ። ሕጂ ነቲ ስእልታት ክእክብ ብዙሕ ፃዕሪ ሓቲትኒ ክብል ይኽእል። ካብኡ ናብኡ ከዓ ምናልባት እቲ ትግርኛ ኣብቲ ድምፂ ይፅግመኒ ነይሩ። እሱ ከዓ ገለ ኣሕዋት ኣለውኒ፣ ብፆት ኣለውኒ። በዚ ኣጋጣሚ ንየማነ ሃይለ ከመስግኖ ደሊ። ንሱ ነቲ ናተይ ናይ ትግርኛ ድምፂ በዚ ኣጋጣሚ እንታይ ክብሎ ደሊ፣ ኣብ ሱዳን ተወሊደ፣ ኣብ ሱዳን እየ ዓብየ። ኣብ ትግርኛ ዘለዎ ሕብረተሰብ ብብዝሒ ኣይነበርኩን። ብምሉእ ህይወተይ ኣብ ስደት የሕሊፈዮ። ምናልባት ውሑድ ግዜ ኤርትራ ተቐሚጠ። ነቲ ዝተቐመጥኩሉ ግን ምስቲ ትግርኛ ብዙሕ ድኽመት ከም ዘለኒ ይርዳእ ነይረ። ንዕኡ ዝያዳ ከዕብዮ እየ ፈቲነ። ሕጂ እቲ ድምፂ ከም በዓል ቀ፣ ቀን ክትብሎን ክትፈላልዮ ኣብኡ ይፅገም ነይረ። ነቲ ቃላት ክትረኽቦ እውን ቁሩብ ይሽገር ነይረ። ኮይኑ ግን ብዝተኻእለ መጠን እቲ ትግርኛ ስታንዳርድ ሒዙ ነቲ ትራፊክ ክገልጾ ኣለዎ ዝብል እምነት ነይርኒ። ናይ ጣልያን ስለ ዘይፈልጦ ብዙሕ ክጥቀመሉ ይመርጽን እየ ነይረ። ምክንያቱ ናይ ጣልያን እንተ ተጠቂመ ነቲ ትግርኛ ክብልሎ ክእል እየ ወይ ክሃስዮ ክእል እየ ዝብል እምነት ስለ ዝነበረኒ ዝያዳ ኣብቲ ትግርኛ ኣተኪረ ይፅሕፍ ነይረ። ሕጂ ኣብቲ መፅሓፍ ክኸውን ይኽእል ብመጠኑ ግን ዝበዝሐ ኣብቲ ሓበሬታት ስእሊ ምእካብ ዝያዳ ፃዕሪ ወሲድለ እየ ዝብል። ኣብዚኣ ቁሩብ ግርድ በለትኒ። ድምፂ ኣብ ምንታይ ኣድልዩ? ብዚ ኣብ መፅሓፍ ኣብ ምድላው እቲ ድምፂ ኣበየናይ ሸነኽ ኣሎ ድዩ? ብድምፂ ሸነኽ ዝተዳለወ ነገር ኣሎ ድዩ? ብድምፂ ነገር? ብድምፂ ዘይኮነስ ኣብቲ ኣፀሓሕፋ ሕጂ ንልክዕ ነቲ ኣንባባይ እቶም ድምፅታት ይፈላለዩ እዮም። ነቶም ፊደላት ምናልባት ምስቲ ሕብረተሰብ ብዙሕ እንተ ደኣ ብንእሽተኻ ዘይዓቢኻሉ እቲ ኣዳማምፃ ንስኻ ስለ ዘይትኽእሎ ንኣብነት ኣብተን ፊደላት ክሕውሰን ይኽእል ነይረ። ሕጂ ኣብኡ ክእርመኒ ዝኽእል ሰብ ረኺበ። ግን ብዝያዳ እቲ ዓቢ ነገር ዝብሎ እቲ ስእሊ፣ እቲ ኢሉስትሬሽን፣ እቲ ማተርያል ንኽትእክቦ መምሃሪ ፅሑፍ ከተዳሉ ዝያዳ ካብቲ ልብወለዳዊ ፅሑፍ ክትፅሕፎ ዝያዳ ሓያል ኮይኑ ረኺበዮ እየ ዝብል። ቁሩብ ሕልፍ ኢለ እየ ነይረ እቲ መፅሓፍ ብዝሓለፈ እዋናት ድሕሪ ምሕታሙ ኣዚዝና ብዝመፀ ምስ ኣንበብኩ ዝተዓዘብክዎ ነገር እንታይ እዩ? ንገለ ሰባት ትግርኛ እቲ ቃል ልክዕ ወላ ይኹን ንመጀመርያ ግዜ ዝሰምዕዎ ዘለዉ እንተኾይኑ እሞ ከዓኒ ናብ ማካይን እውን ሓደስቲ እንተኾይኖም ምናልባት ደኾን ኣብ ብራኬት ጌርካ ወይ በቲ መበቆል ቋንቋ ወይ እቲ ሰብ ክፈልጦ ዝኽእል ንኣብነት ብራኬት ጌርካሲ እታ ኣችላተረ እንታይ እያ ትርጉማ ናይ ትግርኛ ምስ ነገርካዮ ነታ ትግርኛ እውን ካልእ ተርጓማይ ከይደልየላ ምእንቲ መቃለሊ ነገር ዶ መድለየልካ ትሓስብ? ምክንያቱ እቲ ትግርኛ እውን ባዕሉ ብወግዓዊ ብገባብ ቤት ትምህርቲ ኣትዩ ንኩሉ ቴክኒካል ኣስፔክትስ ናይ ትሕዝቶ ናይቲ መፅሓፍ እውን ኣብ ግምት ዘእተወ ምልከት ቋንቋ ትግርኛ at the end of the day እቲ ብኡ ዘሎ ፍልጠት ክሓልፍ ናብቲ ሰብ እዩ ዝድለ ዘሎ። እንድሕር ደኣ ተርምስ ምርዳእ ስኢንዎም ነቲ ትሕዝቶ ብምሉኡ እውን ከይሽገርሲ ኣማራፂታት ህሉ ዶ ወይስ እዚ ዘሎ ክርድእዎ ይኽእሉ እዮም ምስ ደጋገምዎ ኢልካ ትሓስብ? እንታይ እዩ ክግበር ዝከኣል ነገር? ኣብ ቀጻሊ እውን መጽሓፍ ናይ ሾርኮርት ናይ ድራይቪንግ ላይሰንስ ሓንሳብ ወጺኡ ዝኸይድ ኣይኮነን። ሕግታት ክቕየር ይኽእል፣ ምምሕያሻት ክግበሮ ይኽእል። ምስ ከምዚ ድሕሪ ምግባርካ ኣብዚ ብዚ ከምዚ ተዝግበር ዝብልካ ዝረኣኻዮም ነገራት ከለዉኻ ዶ? እዩ፣ ኣለዉ። ንኣብነት ሕጂ ገሊኡ ቃላት ክትረኽበሉ ኣለካ ግድን። ንኣብነት OBS ትብል ሕጂ ኣንቲ ብሬክን ሲስተም ብትግርኛ እንታይ እዩ እንተ ኢልካኒ ይሽገር ነይረ። ሕጂ ኣብኡ ባዕለይ ክረኽበሉ ኣለኒ እቲ ቃላት ካብ ዝብል ካብ ምሽጓር ዝብል ኣምፅኤ ይጥቀመሉ ነይረ። ግን እቲ ሰብ ክሕድሶ ስለ ዝኽእል ኣብ ብራኬት ነቲ ናይ እንግሊዝኛ ኣባይ ጀሚሩ ኣሎ እቲ ምሕዳስ። ቀጽል። እወ፣ እቲ እንግሊዝኛ ቃላት ወይ ድማ ናይ ሽወደን ቃላት ክጥቀም ፈቲነ እየ። ግን ከብዝሖ ኣይደለኹን። እንታይ እቲ ጸገም ካልድ፣ ክንለምዶ ስለ ዘይከኣልና እምበር እንተ ደኣ ለሚድናዮ ነቶም ቃላት ክንርዕሞም ንኽእል ኢና። ሕጂ ምስኡ ኣተሓሒዘ እግረ መገደይ እውን ቅድሚኡ መጽሓፍ ፈቲነ ነይረ። ንኣብነት ናይ መባእታዊ ምህንድስና ኮምፒውተር ትብል ዳርጋ ተወዲኣ ኣብ ቀረባ ግዜ ክትወጽእ ጽበያ ዘለኹ ስራሕ ንዓ ክጽሕፍ ከለኹስ ይሽገር ነይረ። ብምሉኡ ኣብቲ ናይ ቴክኖሎጂ ሕጽረት ከም ዘሎ ይርዳእ ነይረ፣ ግን ክፍትና ኢለ ይፍትና ነይረ። እንታይ ጸጊምኒ ልዕሊ ኩሉ ግን ክውከሶ ዝኽእል መጽሓፍቲ ኣይነበረን። ጽሑፋት የለን፣ ዋላ እውን ካልእ መጽሓፍቲ የለን። ቅድሚአይ ዝተጻሕፈ ጽሑፋት ስለ ዘየለ እቲ ቃላት ባዕለይ ክረኽቦ ኣለኒ ወይ ድማ ናይ እንግሊዝኛ ቃላት ክጥቀም ኣለኒ። ሕጂ ብዛ ናይ መምርሒ ፍቓድ ግን ምስ ገለ ሰባት ከምኡ ኢለ ብዛዕባ እታ ናይ ኮምፒውተር ዝዛረብ ስለ ነበርኩ እንታይ እዮም ኢሎምኒ፣ ሰባት ክለምዶ ይኽእል እዩ ነቲ ቃላት እንተ ደኣ ኣብ ሓጹር ኢቲኻ ሰዲድካዮ እቲ ሰብ ነቲ ዝለመዶ ሒዙ ክቕጽል ይኽእል እዩ። ስለዚ ኣላምዶ ይብሉኒ ነይሮም ኣብቲ ናይ ኮምፒውተር። ሕጂ ልክዕ ንዓኣ ነታ ኣካይዳ እቲኣ እየ ተጠቒመ። እንታይ ገይረ? ብዝተኻእለ መጠን ነቲ ናይ እንግሊዝኛ ወይ ጣልያን ከወግዶ እየ ፈቲነ። ብዝተኻእለ መጠን ቋንቋ ናይ ትግርኛ ብዝገልጽ ገሊኡ ባዕለይ ብዝረኽቦ ነይሩ፣ ዋላ እውን ክገልጾ ይኽእል እየ። ንእግረ መገዲ ኣብዚ ሓደ ክልተ ሰለስተ ቃላት ክገልጽ ይኽእል እየ። ከም ዝበልኩ ናይ OBS ኣብ ብራኬት እንዳእተኻ ትገብሮ ኣሎ። ግን ብዝተኻእለ መጠን ነቲ ትግርኛ ነቲ ትራፊክ ክገልጾ ከም ዝኽእል እየ ከርኢ ፈቲነ። ስለዚ ጽቡቕ ኣለኻ፣ ብዙሓት ሰባት ክሕድሶም ይኽእል እዩ፣ ብዙሓት ሰባት እውን ግር ክብሎም ይኽእል እዩ። ግን ርግጸኛ እንተ ደኣ ለሚድናዮ ክንስዕቦ ንኽእል ኢና። እቲ ምዝዋር ማኪና ኣቕሊሉልና ነይሩ፣ እቲ ትግርኛ ግን ኣኽቢዱልና ከይብሉ ኢለ። ብዙሓት ኣለዉ ከምኡ ዝብሉ። ኦኬ። ብዙሓት እውን እንታይ ይብሉኒ፣ ትግርኛ ዝኽእል መስለኒ ነይሩ፣ ብትግርኛ ክፍተን ደሊ ነይረ እሞ ትግርኛ ኣይክእልን እየ ገለ እዩ ዝብሉ። ሕጂ እንታይ እዩ ዘርእየካ፣ ገሊኦም ሰባት ይነግሮም፣ ኣነ ንባዕለይ እውን ትግርኛ ኣይክእልን እየ ነይረ። ቅድሚ ገለ ዓመታት፣ ወዲ 15 ዓመት፣ 14 ዓመት ከለኹ ሲ ትግርኛ ኣይመልኽን እየ ነይረ ክብሎም ከለኹ ይግረሙ እዮም። ሕጂ እንታይ ንምባል እየ፣ እቲ ትግርኛ ክገልጾ ይኽእል እየ፣ ኣይክእሎን እየ እንተ ደኣ ኢልካ ግን ኣይትኽእሎን ኢኻ። ክኽእሎ እየ እንተ ደኣ ኢልካ ግን፣ ኣነ ሓቂ ዘረባ፣ እቲ ትግርኛ ንትራፊክ ንምግላጽ ኣየሽግርን እዩ፣ ክገልጾ ይኽእል እዩ። እምበሺ ከማን መሊኦም ቃላት ኣለዉና፣ ብዙሓት ቃላት ኣለዉና። ግን እቲ ናትና መሃዝነት ይደሊ፣ ናትና ጥበብ ይደሊ። ነቶም ቃላት ሲ ኣብ ገሊኡ ክልተ ቃል ኣላጊብካ እውን ነታ ናይ እንግሊዝኛ ወይ ናይ ሽወደን ቃል ክትትርጉማ ትኽእል ኢኻ። ናትካ ናይቲ ሰብ ብልሓት ይደሊ። ክልተ ቃላት ኣላጊብካ ከምዚ ክልተ፣ ዋላ እውን ብታሽሙ ጌርካ ኣብ ሓጹር ኢቲኻ ክትገብሮ ትኽእል፣ ወይ ድማ እዚ ሃይፈን ዝብልዎ ፈሊኻ ክትገብሮ ትኽእል ኢኻ። ግን ክልተ ቃላት ጌርካ እውን ክትገብሮ ትኽእል ኢኻ። ስለዚ ኣብኡ ጸገም የለን። እቲ ጸገም ኣብቲ ናትና መሃዝነት እዩ ዝብሎ። ሓደ ካብቲ ንትራፊክ ቨርከት ምስ ተወከስናዮም፣ ንምንታይ እዩ እቲ ናይ ቋንቋ ትግርኛ ፈተና ዘይህሉ ዝብል ሓሳብ ምስ መጸ፣ ዝረኸብናዮ መልሲ እንታይ ነይሩ? ኣብ ምሉእ ሽወደን ስጋዕ ሕጂ ኣውቶሪዜራድ ዝኾነ ኦቨርሸታሪ የለን። እዚ ማለት ከኣ እንታይ ማለት እዩ? ሓላፍነት ናይቲ ዝተተርጎመ ነገር ክወስደሉ ዝኽእል ሰብ የለን። ንመጀመርያ ግዜ ዓሚ ድያ ቅድሚ ዓሚ ሓንቲ ሶማላዊት፣ ንሓንቲ ሶማላዊት ኣውቶሪዜራድ ኦቨርሸታሪ ኮይና። እቲ ፈተና ግን ቅድሚ እሳ ምምጻኣ ከማን ነይሩ። ሕጂ እቲ መልሲ፣ ስለምንታይ እዩ ኣብቲ ዝገበርኩሞ ርክባት፣ ስለምንታይ እቲ ቋንቋ ኣውቶሪዜራድ ኦቨርሸታሪ ስለ ዘየለ ድዩ? ወይስ እንታይ እዩ እቲ ምኽንያት ዘቕርብዎ ናይ ቋንቋ ትግርኛ ፈተና ክግበር ዘይምኽኣሉ? ያ፣ ጽቡቕ ኣላ፣ ኣሰማማዐ፣ ምሉእ ብምሉእ ምሳኻ ኣሰማማዐ። እታ ናይ ኣውቶሪዜራድ ኦቨርሸታሪ ዝበልካዮ ኣብ ሽወደን የለን። እንታይ እዩ ነይሩ? እዚ ቶልክ ኣሎ፣ ኣውቶሪዜራድ ቶልክ ኣለዉ፣ ብዙሓት ኣለዉ። ሕጂ እዞም ቶልክ እንተ ደኣ ተርጒሞሞ፣ ነቲ ዝተርጎምዎ ካልእ ሰብ መጺኡ ክሪኦ ዝኽእል ወይ ድማ ቫሊዴት ክገብሮ ዝኽእል ሰብ የለን። ሕጂ ይፅገሙ ነይሮም። ናተይ እንታይ እዮም ምናልባት ሰሚዕካያ ትኸውን ኢኻ፣ ብድሕሪኡ እውን ካልእ ሰብ ረኺቦም ነይሮም፣ ብመገድኻ እውን ጠቒስካያ ነርካ ኣብ ናትካ ዝገበርካዮ መግለፂታት። ካልእ ሰብ ክረኽቡ እዮም ፈቲኖም። ናተይ ሓሳብ እንታይ ነይሩ? እዚ ሕቶታትኩም ሲ ብእንግሊዘኛ ኣሎ፣ ኣብ ደገ እውን ብእንግሊዘኛ ክኢላታት ክህሉና ስለ ዝኽእሉ እቲ ኣፀጋሚ ዝብሎ በዚ ክንፈትሖ ንኽእል ኢና ይብሎም ነይረ። ሕጂ ንካልኦት ሰባት ረኺቦም እታ ነገር ክትከውን ከም ትኽእል ምስ ረኣይዋ ድሕሪኣ የለዓልዋን። ኣብቲ ዝበልካዮ ግን ናይቲ ሕብረተሰብ ድኻም እዩ። ንሶም እንታይ እዮም ዝብሉ? ድኻም ኣለኩም ንስኹም እዮም ዝብሉ ነይሮም። ብተደጋጋሚ ዝገልፅዋ ንሳ እያ። ኣብቲ ሮሴራት ኣቮሸታሪ የብልኩምን፣ ኣብቲ ማቴርያል ብዙሕ ድፍኢት ኣይትገብሩን ኢኹም፣ ኣይትሰርሑን ኢኹም፣ ወላ እውን ኣይተፅንዑን ኢኹም እዮም ዝብሉ። ምናልባት ብትግርኛ ምስ ገበርናዮ እውን ናይ ብሓቂ ዝፍተኑ ሰባት ኣለዉ ድዮም እዮም ዝብሉ ነይሮም ኣብቲ ፈለማ። ክፍተኑ ዝኽእሉ ሲ ኣብቲ ስታቲስቲክስ ክርእይዎ ከለዉ ቅድሚ 2019 ኣዝዩ ውሑድ እዩ ነይሩ። 200ን ገለን 100ን ገለን ሰባት እዮም ዝፍተኑ ነይሮም ብትግርኛ። እቲ ካልእ ሰብ ብእንግሊዝኛ ይፍተን፣ ገሊኡ ብዓረብ ይፍተን፣ ገሊኡ ከዓ ብሽወደን ይፍተን። ስሕት ኢሎም እውን ትፈልጦ ኢኻ፣ ባዕልኻ እውን ገሊፅካያ ነርካ፣ ብናይ ሶማል ቡካ ገይሮም ብናይ ሶማል ዝፍተኑ ኣለዉ። ሕጂ እንታይ ዘርእየካ ድኻም ከም ዘሎ ኣብቲ ሕብረተሰብ እዮም ዝገልፁ ነይሮም ንሶም። እቲ ሰብ፣ እቲ ህዝቢ ድሌት የብሉን፣ ኣብቲ ክኢላታት ከዓ ድኻም ኣሎ፣ ኣክቱርሴራት ኦቨርሽታሪ የብልኩም እዮም ዝብሉ። ስለዚ ሰማማዕ እዮም ምሳኻ። እንታይ እቲ ድሌት ካብ ህዝቢ ዝፅበይዎ ንሳቶም? ድሌት ማለት ማተርያል ምድላው፣ እዚ ኩሉ ትብሎ ዘለኻ፣ እዚ መስርሕ ዘሎ ኮይኑ፣ it's a process። ኩሉ ሻዕ ክኸይድ ዝኽእል፣ ክቕፅል ዝኽእል እዩ። ከም ሕብረተሰብ ግን ኮሌክቲቭሊ ኣየናይ እቲ ድኻም ማለት ብዘይ ቋንቋኻ ከይድካ ምፍታን ድዩ? ወላ እውን ንኣብነት ከምዚ ገለገለ ሰብ እንታይ ይኸውን፣ ወላ እኳ እቲ ቋንቋኻ ትግርኛ እንተኾነ፣ ንዓኻ ግን ምስ ደረጃ ትምህርትኻ፣ ተመክሮኻ፣ ሱዳን ትዓቢ፣ ዓረብ ይቐለልካ፣ ዓዲ እንግሊዝ ዝዓበየ እንግሊዝ ዝኽእል ወይ እንግሊዝ ዝተምሃረ ገለ ዓይነት ከከምቲ ዝመፀሉ ድሕረ ባይታ ናብ ካልእ ዝቐለለሉ ፈተና ከይዱ ብእንግሊሽ ሓሊፉ ክውድእ ይህሉ። ግን እቲ ብካልእ ቋንቋ ክሓልፍ ዝኽእል እሞ እቲ ፈተናታት ዘሎ ናብኡ ምኻዱ ከም ድኻም ድዩ ክረኣይ ወይስ ኩሉ ድዩ ትግርኛ ፈተና ይደሊ ክብል ወይስ ፔቲሽን ዝብል ጉዳይ መፂኡ ነይሩ? እቲ ጉዳይ ፔቲሽን እንታይ ተገይሩ ኣብኡ እሞ ክንዛረብ መሊስና ሽዑ ነቶም ካልኦት ነጥብታት። እቲ ሕብረተሰብ እንታይ ክገብር ኣለዎ ንዝብል፣ እቲ ሓንቲ ንዖም ድፍኢት ክትገብረሎም ትኽእል ቀፃሊ ብትግርኛ ቡካ ብምግባር እዩ። ንኣብነት እሶም እንታይ እዮም ዝብሉ፣ 305፣ 300ን ገለን እያ ትብል፣ እታ ቁፅሪ ኤግዛክትሊ ዘክርኳን ኣለኹ፣ ግን ንዓኣ ነታ ቁፅሪ እቲኣ እንተ ደኣ በፂሑ ብድሕሪኡ እቲ ትግርኛ፣ ንኣብነት ትግርኛ ክኸውን ይኽእል ወይ እውን ካልእ ቋንቋ ክትርጎም እቲ ሕጊ የፍቅድ እዩ። ንሕጊ ምሕታት ኣየድልን እዩ። ግን ክንድኡ ሰባት ዝፍተኑ ክህልዉ ኣለዎ እዮም ዝብል ነይሩ። ፅቡቅ ዕድል ኮይኑ ድሕሪ ዝገበርናዮ ጎስጓሳት ኣብ 2020 ክሳብ 700ን ገለን ሰባት ክፍተኑ ጀሚሮም። 735 ሰባት ተፈቲኖም ማለት እዩ። እሞ ነቲ ቁፅሪ በቂዕናዮ ድና? እዎ በቂዕና ኢና። እቲ ፀገም እንታይ መፅኡ? ድኻማት ናይቶም ካልኦት ንብሎም ተመላሊኦም ዝኸዱ። ኣክቱርሴራት ኦቨርሽታሪ ነይሩ፣ ንዕኡ እውን መሊስናዮ። ድሕሪኡ ፀኒሖም እውን እንታይ እዮም ኣምፂኦም? እዚ ትግርኛ ሲ ነብሱ ዝኸኣለ ታሽሙ ኣለዎ፣ እዚ ቴክን ኣለዎ ወይ ድማ ኣልፋቤት ኣለዎ። እሱ ከዓ ኣብቲ ሲስተም ናትና ኣይኣቱን እዩ ገለ እዩ ዝብል ነይሩ። ኣብኡ ነዊሕ ዝኸደ ዲስካሽን ኣሎ፣ ምናልባት ኣስፍሕ ኣቢለ ክገልፆ ይኽእል። ግን ኣብቲ ሕብረተሰብ ዘተኮረ፣ ሓቅኻ ካብቲ መጀመርታ እቲ ሰብ ይመፅእ፣ ገሊኡ ብእንግሊዝኛ ይፍተን። ንኣብነት ኣነ ምፅእ ምስ በልኩ፣ ትኺለ ኣብቲ መፅሓፍቲ ናይ እንግሊዝኛ ኣድሂበ ኣብኡ ሰሪሐ ብኸምኡ እየ ሒዘ እያ መጀመርታ። ዳሕሪ ግን እቲ ትሑት ክፋል ናይቲ ሕብረተሰብና ንኣብነት ነዊሕ ትምህርቲ ዘይተማህረ፣ ገሊኦም ነዊሕ ኣብ ስዑዲ ዓረብ ዝሰርሕ ፀንሕ፣ ገሊኡ ኣብ ጁባ ዝሰርሕ ፀንሕ፣ 30 ዓመት፣ 40 ዓመት፣ 20 ዓመት ካብቲ ትምህርቲ ተፈልዩ ይፀንሕ። ሕጂ ኣብዚ ምስ መፀ ነቲ ቋንቋ ሽወደን ቀልጢፉ ኣፅኒዑ መሊኹ ብቋንቋ ሽወደን ክገብር ኣይክእልን። ሕጂ እንታይ ኮይኖም እቶም ብትግርኛ ክገብሩ ዝደልዩ ሰባት እናበዝሑ ምስ መፁ እቲ ብድሆ ምስኡ እንዳዓበየ መፅዩ። ግን ብምሉእ ናቶም ኣብ ላዕሊ ዝፀናሕና ንኣብነት እቶም ኣቐዲምና ዝመፀና ክንከውን ንኽእል ወይ ድማ እቶም ኣቐዲምና ኣፍልጦ ኣለና ዝብል ናይቲ ቋንቋ፣ ኣብቲ ዝቐለለና ነገር ኢና ሂብና። ንኣብነት ብእንግሊዝኛ ዝገብር ብእንግሊዝኛ፣ ብስፔንስካ ዝገብር ብስፔንስካ፣ ነቲ ብትግርኛ ክገብር ዝደሊ ግን ብዙሕ ኣየድሃብናሎም። ሕጂ እሱ እንታይ ክገብር ነይርዎ ንዝብል፣ ምንም ክትገብር ኣይትኽእልን። ብትግርኛ ክገብር ኢልካ ክትሓትት ጥራይ ዘለካ ድፍኢት ምእንቲ ክፈጥረሎም። ንዕኡ ጎስጓስ ጌርና ነቲ ክፍሊ ትራፊክ ከም ዝለዓል ጌርናዮ። ህዝቢ ብዙሕ ሓቲቱ ነቲ ትግርኛ ከም ኣጀንዳ መፂኡ ክንዘራረበሉ ጀሚርና። ድሮ እውን ኣብ ገለገለ ዝበፃሕናዮ ኣለና፣ ምናልባት ክንጠቕሶ ንኽእል። ግን ብዓብዩ እቲ ሕብረተሰብ ድኻም ነይርዎ፣ ኮሌክቲቭሊ ኣይሓተትናን። ምናልባት ብኣኹም ብሜድያታት ዝግበር ነይሩ፣ ብገለገለ ሰባት ዝሕተት ነይሩ። ንኹሉ ግን ከምዚ ተጠርኒፍና ዝገበርናዮ ስለ ዘይኮነ ኣድማዒ ኣይነበረን። ፍኑው ኣገባብ እዩ ነይሩ። ነቲ ህዝቢ ግን ጎስጒስና፣ እቲ ህዝቢ ክሓትት ምስ ጀመረ ግን ክሰምዑና ጀሚሮም። እቲ ፒቲሽን ዝበልካዮ እውን ኣካል ናቱ እዩ። ኣይሰምዑናን እዮም ነይሮም። ንኣብነት ኣነ ኣብ 2015 ብውልቀይ ሓቲተ ነይረ። ኣይሰምዑንን እዮም፣ ነጺጎምኒ። ድሕሪኡ ግን ናይቲ ህዝቢ ኣስማትን ገለን ሒዘ ምስ መጻኹ፣ እቲ ደብዳበን ገለን ሒዝና ምስ ቀረብና፣ ብድሕሪና ህዝቢ ከም ዘሎ ምስ ፈለጡ ክሰምዑና ጀሚሮም ማለት እዩ። ስለዚ እቲ ህዝቢ ዓቢ ጽልዋ ኣለዎ። ክትሓትት ከለኻ ተኣኪብካን ብተናጸል መጺኻ ክትሓትት ከለኻን ሰማይ መሬትን ማለት እዩ። እንተወሓደ እውን ኮፍ ኣቢሎም እንታይ ጸገምካ ኣብሉኻ። ቅድሚኡ ጸገምካ እንታይ ኣይሓቱኻን እዮም፣ ይዓጽዉና እዮም ነይሮም። ኣብታ ኣገዳሲት ነጥቢ ዳሕራይ ክንምለሳ ኢና ኢልካ ዝሓለፍካያ፣ እታ ዳሕራይ ኮይና ኣላ ሕጂ ኣብኣ ነእተዋ። እንታይ እዩ መብዛሕትኡ ተኸታታላይና ዝጽበያ ወይ መልሲ ክረኽበላ ዝደሊ፣ ሕጂ በይ በጺሑ ኣሎ እዩ። ጽቡቕ። ሕጂ ከይዱ ከይዱ ኣበይ በጺሑ ኣሎ? ካብኡ ካብቲ ተኸታታላይ፣ ካብ ሜድያ፣ ካብ ኩላትና ናይ ሓባር ስራሕ፣ ብሕጂ ኸ እንታይ ምስ ዝግበር እዩ ነዚ ውጽኢት ዝመጾ? ንዕኦም ንኸዳልዉ ጥራሕ ኣይኮነን፣ ወላ ብስራሕ ደረጃ ነዚ ዝስራሕ ዘሎ ስራሓት ከም ግቡእ ኣብ ሰባት ክበጽሕ፣ ከንብቡ፣ ፍልጠት ኣብ መጨረሻ ፈሊጥካ ምሕላፍ እውን ከም ሓደ ነገር ክረኣይ። ስለዚ ነቲ ክግበር ንደልዮ ዘለና ንክግበር ኩሎም እቶም ክመላልኡ ዘለዎም ኣካላት ክመላልኡን ኣበይ ብምዕራፍ በጺሑ ኣሎ ምፍላጥ እቲ ቀዳማይ ስቴፕ ይኸውን እሞ ኣበይ በጺሑ ኣሎ ሕጂ? ጽቡቕ፣ በታ ኣበይ በጺሑ ኣሎ ኢላ ትጅምር ክጅምረልካ፣ እቲ ክፍሊ ከም ዝበልኩኻ ብዙሕ ዓይነት ሕቶታት እዩ ዘቕርብ ነይሩ። ቀጻሊ ከዓ ይረኽቦም እየ ነይረ። ብውልቀይ ኣይኮንኩን፣ ነቲ ህዝቢ ወኪለ እየ ዝረኽቦም ነይረ። ወላ እውን ብሜድያ ትሓቱ ነይርኩም፣ ካልኦት ናይ ሜድያ ኣካላት እውን ይሓቱ ነይሮም። ኣድማዕነት ነይርዎ ንሱ፣ ጽልዋ ነይርዎ። ግን እቲ ሽግራት ብቐጥታ ምሳይ ይዘራረብሉ ነይሮም። ንኣብነት ናይ ቋንቋ ናይ ትግርኛ እቲ ግእዝ ኣልፋቤት ኣብተን ኮምፒውተራት ኣብቲ ስርዓተ ሲስተም ናይቲ ክፍሊ ክኣቱ ኣሸጋሪ እዩ። መዓት ኣሽሓት ኮምፒውተራት እየን ዘለዋና። ኣብኡ ከነእትዎ ኣጸጋሚ እዮም ዝብሉ ነይሮም። ንዕኡ ሓሊፍናዮ፣ ኣብዚ ዓመት እዚ እንታይ ኣምጺኦም፣ እቲ ክፍሊ ሒዝዎ ዝነበረ፣ ናይ ሓላፍነት ሒዙ ዝሰርሓሉ ዝነበረ ናይቲ utvecklarverksamhet ንዕኡ ቀይሮም ካልእ ሰብ ኣምጺኦም። ሕጂ ካልእ ሰብ ምስ ኣምጽኡ ነቲ ሽግርና ክርዳእ ነዊሕ ብድሆ ከዓ ኣሕሊፍና ምስኡ። ንኣብነት ኣብ መጀመርታ ትፈልጦ ትኸውን ኢኻ፣ ሚካኤል ስቴንባሪ ሒዝዎ ነይሩ እቲ ጉዳይ። ንሱ እዩ ብቐጥታ ምስቶም ናይ ኣይቲ ዝዘራረብ ነይሩ። እቶም ናይ ኣይቲ ከዓ ንፍትኖ ኣለና እዮም ዝብሉ ነይሮም። ይፍትንዎ ከዓ ነይሮም። ልክዕ፣ ምናልባት ዝተሰነደ ስራሓት ኣሎ፣ ዋላ እውን ብሓንሳብ ክንሪኦ ንኽእል ኢና። ግን እንታይ እዩ፣ ክፍታሕ ዝኽእል እዩ ነይሩ። እቲ ክፍሊ ጥርጣሬታት ነይርዎ። ሕጂ ሓደ ካብቲ ጥርጣሬታት እንታይ እዩ? ናይ ብሓቂ ክሳብ ክንደይ ዝኾኑ ተፈተንቲ እቲ ፕሩፍ ዴልታጋረሲ ክሳብ ክንደይ ይኾኑ ንዓመት ክመፁ ይኽእሉ እዮም? እዚ ኩሉ ሰሪሕናሲ ትርጉም ኣለዎ ድዩ ዝበሃል ነይሩ። ንኣብነት ካብ ናይ ውድብ ሕቡራት ሃገራት ዘምፅዎ ስታቲስቲክስ ነይሩ። ናይ ኤርትራውያን ናይ መሃይምነት ሬት ሲ 59 ፐርሰንት እዩ። ስለዚ ሲ 40ን ገለን ዝኸውን ፐርሰንት ሲ መሃይም ዘየጥፍእ ኣሎ። ስለዚ እዞም ሰባት እዚኦም ትግርኛ እውን እንተ ደኣ ጌርናሎም ነቲ ትግርኛ እውን ከንብብዎ ኣይክእሉን እዮም። ነዚ ከመይ ትርእዮ ኢሎም ከም ኣጀንዳ ኣምፂኦም ነዊሕ ተኻቲዕናሉ። ናተይ እንታይ ነይሩ፣ እቲ ዝበዝሐ ክፋል ናይቲ ሕብረተሰብ ኣብ መንጎ 18ን 45ን ስለ ዝኾነ፣ እዚ ከዓ እቲ ዝበዝሐ ድሕሪ ናይ ናፅነት ዝተወልደ ስለ ዝኾነ፣ ትምህርቲ ክረክብ ዕድል ረኺቡ እዩ። ትግርኛ ከንብቦ ይኽእል እዩ። ፀገም እውን ኣይኮነን። እቲ መሃይምነት ሬት ናትና እውን 59 ዘይኮነስ 75 ፐርሰንት እዩ ዘሎ ዝብል። ስለዚ ዘምፂኹሞ ዘለኹም ናይ ቀደም እዩ ገለ ዝብል ነዊሕ ዲስካሽን ወሲድና ብፅሑፍ ኣቕርቦ ኢሎምኒ፣ ብፅሑፍ ኣቕሪበሎም። ብድሕሪኡ ኣጋጣሚ ንሚካኤል ሳምባሪ ኣልዮም ንካልእ ሚካኤል ዩደን ዝበሃል ኣምፂኦም። ንሱ እውን ነዚ ናትና ሓሳብ ክርድኦ ነዊሕ ዝኾነ ክትዓትን ዲስካሽን ወሲድና፣ ዋላ እውን ክረኽበኒ ይደሊ ይነበረን። ኣብ ገለገለ ከምዚ ደጋጊመ ክረኽበኒ ከም ዘለዎ ክሓትት ምስ ጀመርኩ፣ ምክንያቱ ካብዚ ዓመት እዚ ክትሓልፍ የብላን እየ ዝብል ነይረ። እቲ ዘምፅዎ ዝነበሩ መመኽነይታታት ወርሒ ወርሒ ሓድሽ መመኽነይታ እዮም ዘምፅኡ ነይሮም። ንዕኡታት እንዳዓበስናዮ ምስ መፀና ኣብዚ መወዳእታ ንሱ እንታይ እዩ ዝብል፣ እዚ ናይ ትግርኛ ሎግ ፕሪዮሪቴት ወይ ድማ ትሑት ቀዳምነታት እዩ ዘለዎ። ኣብቲ ክፍሊ ኣዝዮም ዓበይቲ ቀዳምነታት ዝወሃቦም ጉዳያት ስለ ዘለዉ ንዕኦም ክንፈትሖም ኢና እያ ትብል ነይራ። ንዓኣ እውን ኣይተቐበልኩዋን። ምክንያቱ ስለምንታይ እዩ ትግርኛ ከም ትሑት ቀዳምነት ተወሲዱ? ስለዚ እዚ ኣብቲ ሕብረተሰብ ሲ ብዙሕ ተገዳስነት የብልኩምን ገለ ዝብል ብዙሕ ምስ ከምኡ ዝተሓሓዝ ኣርጊመንት እንታይ እዩ ዝበሃል፣ ከምዚ ስነ ሞጎት። ስነ ሞጎት ሒዘ ምስ መጻኹ፣ ንሱ እውን ክምልሶ ስለ ዘይከኣለ ናብታ ልዕሊኡ ዘላ ሓላፊት፣ ሻርሎት ትበሃል። ኣጋጣሚ ሱንድቤሪ ኣብዚ ዘለናዮ ከተማ እያ ትቕመጥ። ምስኣ ክራኸብ፣ ንሳ ክትረኽበካ ትደሊ ኣላ ኢሎምኒ። ምስኣ እቲ ዲስካሽን ክቕጽሎ ፈቲነ። እሳ ምስዚ ናይ ሓድሽ ዓመት ምናልባት ግዜ ኣይረኸበትን ግዲ ኮይና ኣይመለሰትለይን ብዙሕ። ግን ንሶም እንታይ እዮም ዝብሉ? እዚ ሕቶታትኩም እዚ ንዓና ልዕሊ ዓቕምና እዩ፣ እቲ ዝግበር ጌርና ኢና፣ ናብኣቶም ክትሓልፍ ኣለካ ኢሎም እዛ ሻርሎት ዝበሃል ናብኣ ኣሕሊፎም ንሎም። ስለዚ ተስፋ ኣለዎ ዶ ንዝብል ግን፣ ብዙሕ ተስፋ ኣለዎ። ትግርኛ ክኣቱ ይኽእል እዩ። እቲ ድፍኢት ናትና ግን ድኻም ጸኒሕዎ እዩ። ከም እኩብ ኣይሓተትናን ጸኒሕና፣ ሕጂ ሓቲትና ኣለና። እቲ ዘምጽዎ ዘለዉ ጠለባት ክሕድሶም ይኽእል እዩ። ብዙሕ ዘይተመለሰ ንዕኦም ማለት እዩ፣ ንዕኦም ዘይተመለሰ ዝመስል ሕቶታት ከም ዝበልኩኻ ናይ መሃይምነት ክኸውን ይኽእል፣ ቴክኒካሊ ናይቲ ኣልፋቤት ክኸውን ይኽእል፣ ናይቲ ግእዝ ክኸውን ይኽእል፣ ከጸግሞም ዝኽእል ይሓቱ ነይሮም። ንዕኦም መሊስናዮም ኢና። ሕጂ እንታይ እዮም ኢሎም? በቃ እታ ቀዳምነት ካልእ ስራሕ ስለ ዘለና፣ እዚ ትግርኛ ሲ ትሑት ቀዳምነት ስለ ዘለዎ ዓቕሊ ግበር፣ ኣይትተሃወኹ፣ ዓቕሊ ግበሩ እዮም ዝብሉ ዘለዉ። ቀዳምነት ክትህብዎ ኣለኩም ምስ ዝብል ስነ ሞጎት ምስ ሓዝና ግን ናብቲ ልዕሊኡ ዘሎ ሓላፊት የሕሊፎምና ኣለዉ እየ ዝብል። ተመሊስና ማዕረ ማዕረ ናይዚ መጽሓፍ ማዕሪኡ ስራሕ ዝተሰርሖ እቲ ናይ ኣፕ ዲቨሎፕ ምግባር እዩ። ኣፕሊኬሽን ልሙድ ኣይኮነን ብትግርኛ ብዙሕ ግዜ። እቲ ካልእ ብዙሕ ካልእ ናይ ደርፊ ናይ ገለ ናይ ገለ ትሪኦ ተዘይኮይኑ፣ ነዚ ብምሉኡ እቲ ፍልጠት ኣብ ሞባይልካ ተታሒዙ ኣብ ድላይካ ግዜ ክትሪኦ ዘኽእል ኣፕሊኬሽን ዲቨሎፕ ምግባር፣ ነዚ ትብሎ ዝነበርካ ናይ ቋንቋ ሽግራት ኣብ ግምት ኣእቲኻ ናይቲ ፊደላት ማለት እዩ። ከመይ ነይሩ እቲ ስራሕ? እቲ ኣፕ ከ እንታይ እንታይ እዩ ዘጠቓልል? ሰብ ከ ማዕረ ክንደይ ማዕረ ማዕረ እቲ መጽሓፍ እንዳተጠቀመ ተመላላኢ ድዩ? እታ መጽሓፍ ድያ ኣብኡ ኮፍ ኢላ ደላ? ትሕዝቶ ናይቲ ኣፕ ከ ካብዚ ትሕዝቶ ናይቲ መጽሓፍ ክንዲ ምንታይ ዘጠቓለለ እዩ? ብዛዕባኡ ከኣ ገለ ተትብለና። ያ፣ እቲ ኣፕ ብኡ እንድየ መጀመርታ ጀሚረ ካልድ። እንታይ እያ እታ ሓሳብ? ከምዚኣ እያ። እታ ክእለት ነይራትኒ፣ ግን ኣብቲ ናይ ሕብረተሰብ ሽወደን ዘተኮረ ኣብኡ እየ ዝሰርሕ ነይረ። ነዚ ህዝቢ እንታይ ክገብር ይኽእል ገለ ዝብል ሓሳብ ምስ ኣምጻኹ፣ እታ ዝበዝሐ ሰባት ዝደልይዋ ዝነበሩ ተሸግሮም ዝነበረት እዛ መምርሒ ፍቓድ እያ። እሞ እቲ ሰብ እዚኣ ተሸግሮ እንተ ደኣ ኣላ፣ ንዓ ኣብኣ ክሰርሕ ኣለኒ ዝብል ሓሳብ ኣልዒለ፣ ግን ክሰርሖ ምስ ጀመርኩ፣ እቲ ኣፕ ምስራሕ፣ ንኣብነት ቴክኒካል እንተ ደኣ ርኢናዮ፣ ኣብ ኮምፒውተር ኮፍ ኢልካ ክትሰርሖ ትኽእል ኢኻ። ምናልባት ግዜ ክወስደልካ ክኽእል እዩ። ነዊሕ ግዜ ወሲድለይ፣ ዳርጋ ዓመት ዝኸውን ወሲድለይ፣ ብነውሓት ግዜ እንተ ደኣ ርኢናዮ። ግን ትሕዝቶ ዘይብሉ ኮይኑ። ሕጂ ትሕዝቶ ዘለዎ ክኸውን ምስ ካልኦት ሰባት ክሰርሕ ኣለኒ። ነቲ ሕቶታት ዘዳልዉ፣ ስእልታት ዘልዕሉ፣ ትሕዝቶ ናይ ክለሰ ሓሳብ ዘዳልዉ፣ ዝንበብ ነገር ማለት እዩ። ምስ ገለ ገለ ሰባት ክሰርሕ ጀሚረ፣ ዕዉት ኣይነበረን። ከምዚ ብእኩብ ብዙሕ ናይ ምስራሕ ድኻም ኣለና እየ ዝብል። ንዕኡ ንሪኦ ኢና፣ እቲ ናትና ዓቕሚ ኣይመዝመዝናዮን እየ ዝብል። ሕጂ በይነይ ክገብሮ እየ ፈቲነ። በይነይ ክጽሕፎ፣ ከተርጉሞ፣ ገለገለ ሕቶታት ካብ ናይ ሽወደን እንዳምጻኹ፣ ገለገለ ከኣ ባዕልኻ ኬድካ ኣጽኒዕካ ትረኽቦ ኣሎ። ኣብ መጠረሽኡ ግን ካልእ ሰብ ክናዲ ኣለኒ ካብ ዝብል፣ ነዚ ዓንተወይ ዝጠቐስኩዎ ሓውና የማነ፣ ንዕኡ ምስ ረኸብኩ፣ ዝያዳ እሱ ክሕግዘኒ ምስ ጀመረ፣ እቲ ስራሕ ተቓሊሉለይ። በይነይ ተዝገብሮ ነይረ፣ ዓመታት ምወሰደለይ። ምኽንያቱ፣ 1060 ዝኸውን ሕቶታት ሒዝካ ክተእትወሉ፣ እቲ ሓደ ሕቶ ስእሊ ኣለዎ፣ እንደገና ተወሳኺ መግለጺ ዝብል ኣለዎ። ሓንቲ ሕቶ ኣርባዕተ ምርጫ ኣለዋ። እሞ ኸኣ እቲ ምርጫታት ኣብ መጽናዕቲ ዝተመርኮሰ፣ ኣብ ግዝያዊ ናይ ግድላት ናይቲ ናይ መምርሒ ፍቓድ ዘቕርቦ ዝተመርኮሰ እዩ ነይሩ። ሕጂ ምስ ረኣኽዎ ሓንቲ ሕቶ ክትሰርሕሲ ዳርጋ ሰሙን ትወስደልካ ነይራ። ስእሊ ክትረኽበላ ኣለካ፣ ነታ ሕቶ ክትጽሕፋ ኣለካ። ካልኣይ ሰብ ምስ ረኸብኩ፣ ካልኦት ሰባት ዝሕግዙኒ ምስ ረኸብኩ ግን እቲ ስራሕ ተቓሊሉ ኣብ ውሽጢ ሓደ ዓመት ተወዲኡ። እምበር ብንውሓት ግዜ ተንርእዮ በይነይ ተዝገብሮ ነዊሕ ዓመታት ምወሰደለይ እየ ዝብል። እቲ ናይ ሶፍትዌር ምናልባት ኣብ ውሽጢ ሓደ ዓመት ወዲኤዮ። ጎኒ ጎኒ ናይ ስድራ ኣሎ፣ ናይ ናብራ ኣሎ፣ ናይ ስራሕ ኣሎ፣ ጎኒ ጎኒ እንዳገበርኩ እየ ከይደ። ተመላላእነት ኣለዎ ዶ ንዝብል ግን፣ ክልቲኤን ተመላሊኤን እየን ዝኸዳ። ኣነ እንታይ እየ ዝብል ነይረ፣ ሰባት ሕቶታት ጥራይ እንተ ደኣ ኣጽኒዖም፣ ነቲ ሕጊ ኣይመልክዎን ነይሮም። ኣብነት እውን ክጠቕሰልካ እኽእል እየ። ቀጻሊ ዝጥቀመላ ኣብነት ኣላ። እንታይ ይብል መሲልካ፣ ብዝሒ ጠንቂ ሓደጋታት ኣብ ሽወደን እንታይ እዩ ይብለካ ኢኖ። ሕጂ ጠንቂ ብዝሒ ሓደጋታት ኣብ ሽወደን ናህሪ እዩ። ልክዕ እታ ሕቶ ቀይሮም ከዓ የምፅዋ እዮም። ጠንቂ ብዝሒ ቀታሊ ሓደጋታት ኣብ ሽወደን እንታይ እዩ ከዓ ይብሎም። ናህሪ ኣይኮነን፣ ሕጂ ኣልኮል እዩ ዝኸውን ዘሎ። ፀኒሖም ከዓ ጠንቂ ብዝሒ ንፅል ሓደጋታት እንታይ እዩ? ሕጂ ናህሪ ኣይኮነን፣ ኣልኮል ኣይኮነን፣ ድኻም እዩ ዝኸውን ዘሎ። ሕጂ ነዚኦም ፍልልይ ኣብቲ ሕቶ ኣብቲ ፈተና ክመፅእ ከሎ ነዚኦም ክትርድኦም ግድን መፅሓፍ ከድልየካ እዩ፣ ዝገልፀልካ ማለት እዩ። ብኣብነታት እንዳሃበ ዝገልፀልካ ከድልየካ እዩ። እቲ ሕቶ ጥራይ ንዓ ትሽምድዳ እሞ ነታ መልሲ እዚኣ ደኣ እሞ ናህሪ እያ ገለ ኢልካ ክትምልስ እሞ ኣብኡ ድኻም ርእየ ነው። ኣብ ምምላስ ትንህር ማለት እዩ። እዎ፣ ሕጂ ክመላልኣ ኣለወን ኢለ ነተን ሕቶታት ጥራይ ዝነበረ ክለሰ ሓሳብ መግለፂታት እውን ክህልዎ ኣለዎ፣ ስእሊ ዘለዎ፣ ኣብነት ዘለዎ ክህሉ ኣለዎ ካብ ዝብል ነታ መፅሓፍ ምስኣ ከም ትኸይድ ጌርና። ክልቲአን ኣፅኒዑ ሰብ ክሓልፍ ይኽእል ዶ ንዝብል ግን 150 ፐርሰንት ርግፀኛ ናይ ብሓቂ እንተ ደኣ ተገዲሱ ኣፅኒዕዎ። ምክንያቱ ሎሚ ሕግታት ናይ ትራፊክ ናይ ሽወደን እንተዘየፅኒዕካ ክትሓልፎም ኣይትኽእልን እያ። ከም ናይ ቀደም ኣይኮነን። ቅድሚ 10 ዓመት ሸምዲድካ ነቲ ሕቶታት ብምድግጋም ትሓልፎ ኢኻ። ሎሚ ግን ክትሓልፎ ኣይትኽእልን ኢኻ። ወላ እውን ሕጂ እውን ድሕሪ ወርሒ 8 ብዙሕ ዝቐየርዎ ሕቶታት ኣሎ። ንኣብነት ቪድዮ ዝብል ኣምፂኦም ኣለዉ። ወላ እውን እቲ ሕቶ እንተ ርኢኻዮ ኣዝዩ ብዙሕ ናይ ምስትውዓል ዝደሊ እዩ። ከምዚ ስቕ ኢልካ A ትኸውን B ትኸውን እንዳበልካ መሪፅካ ትገብሮ ነገር ኣይኮነን። እንተዘየፅኒዕካ ክትሓልፎ ከም ዘይትኽእል እዮም ገይሮሞ ዘለዉ። ሕጂ ንዕኡ ንምምላእ እዩ። ካልእ ግን ከምቲ ዝበልናዮ ነቲ ዕላማታትና ንምሕጋዝ እዩ፣ ነቲ ትግርኛ ናይ ምእታው ዝብል ንዕኡ ንገብር ከም ዘለና ንርእዮም ስለ ዘለና ምናልባት ዝያዳ ክሕግዘና ክእል ክደፍኦ ይኽእል እዩ። ሓደ ኩሉ ሻዕ ኣብዚ ናይ ሾርኮርት ናይ ድራይቪንግ ላይሰንስ ወይ ናይ መዘወሪ መኪና ፍቓድ ኣብ ርእሰይ ዝመላለስ ነጥቢ እንታይ እዩ? ስለምንታይ እዮም ሰባት ፈሊጦም ክሓልፉ ዘይፅዕሩ? ስለምንታይ እዮም ደጋጊሞም ክሓልፉ ዝፅዕሩ? ኣበይ ኢኻ ትሪኦ? ኣብ ፓርኬሪንግ ደው እንዳበልካ ከለኻ ማኪና መፂኡ ብጎንኻ ደው ኢሉ ከሎ ወሪዱ ኣብዚኣ ደው ትበሃል ድያ ኢሉ እንተሓቲቱካ፣ እቲ ድራይቪንግ ላይሰንስ ንገዛ ድዮም ሰዲዶምልካ? ካበይ ዲኻ ኣምፂኻዮ? ኣብዚኣ ደው ትበሃል ድያ ኣይትበሃልን ከይፈለጥካ ነዛ ታቤላ እዚኣ ኣንቢብካ ተረዲእካ ከይሓለፍካ ዲኻ ወሲድካያ እሳ? እንታይ እዩ ሕጂ እቲ ብብዝሒ ዝደጋገም ዝሪኦ እንታይ እዩ? ሰባት ደጋጊሞም ይሓልፉ እሞ ደጋጊሞም ዝሓለፉ ከዓ ንስክላ 52 ኣምፅአ፣ 51 ኣምፅአ ገለ ኣብታ ጥቓ ከምዚ እንዳበሉ ስለ ዝኸዱ እቲ መረዳእታ እውን ብኡ መጠን እዩ። ፋክት ፋክት እዩ። ጎማ ማኪና ክንደይ ክኸውን ኣለዎ ጥልቀቱ ተይልካ እዚኣ ብድላይካ ቋንቋ ቀይራ እሳ እያ። ስለምንታይ ሰብ ፈሊጠ ክሓልፍ ኣለኒ ኢሉ ደይብገስ? ስለምንታይ ንምሕላፍ ጥራሕ ድሓስብ? ምክንያቱ ምዝዋር ስለ ዝኽእሎ፣ ኣብ ዓዲ ነዊሕ ዓመት ስለ ዝዘወረ፣ ነቲ ሕግታት ከይፈለጦ ኣብዚ ናብ ምዝዋር ጥራሕ እንተኸይዱ ክመፁ ዝኽእሉ ሓደጋታት ብሰንኪ እዚ እንታይ ይመስሉ? ዘጋጠሙኹም ትርእይዎም ብብዝሒ ነዚ ከተዳሉ ከለኻ ወይ ካብቲ ናይ መስርሕ ናይቲ ትኸዶ ዘለኻ ናይ ምድላው ሕቶታት እንታይ እቲ ትዕዘቦ ጌጋታት? ያ፣ ብዙሕ ብዙሕ ኢኻ ትዕዘብ። ንኣብነት እዛ ዝጠቐስካያ እቲ ኣፍልጦ ብምዕባይ ድዮም ዝሕዝዎ ወይ ድማ ብምድግጋም ዝብል የጋጥመኒ እዩ ብዙሕ ግዜ። ሕጂ እቲ ሰብ ገሊኡ እውን መምርሒ ፍቓድ ዘለዎ ይኸውን እሞ ኣብ መገዲ እንዳኸደ ገለ ሓደጋ የጋጥም ወይ ድማ ገለ ጌጋ ይፍጽም፣ እንታይ ከም ዝገብር ዝጠፍኦ ሰብ ኣሎ፣ ብዙሕ ኣሎ። ንሱ ከዓ ካብ ምንታይ እየ ዝብሎ፣ ሓደ ህንጡይነት ኣለና። ምጽእ ምስ በልካ ኣብዛ ዓዲ ስራሕ ክትረክብ ኢኻ ትደሊ። ሕጂ እታ ንስራሕ መገዲ ተቕርበካ እታ መምርሒ ፍቓድ ምህላው እያ። ብፍላይ ኣብዚ ከም በዓል ሽወደን ዓይነት መምርሒ ፍቓድ እንተዘይብልካ ኣዝዩ ከቢድ እዩ ስራሕ ንክትረክብ። ሕጂ እቲ ስራሕ ቀልጢፍካ ናይ ምሓዝ ዝብል ህንጡይነት ነታ መምርሒ ፍቓድ ዋላ እውን ብገንዘብ ዘውፅኡ ኣለዉ። ኣብ እዝኖም ገይሮም ዝተታሕዙ ብዙሓት ሰባት ትረክብ ኢኻ። 15,000፣ 20,000 ዝኸፈሉ ሰባት ንፈልጥ ኢና። ሕጂ እንታይ ዘርእየካ እዚ፣ ከድካ ከድካ መወዳእታ እታ መምርሒ ፍቓድ ምስ ሓዝካያ ግን ከመይ ጌርካ ከም ትዝውር ዝጠፍኦ ሰብ እውን ኣሎ። ሓደጋ ምስ ገበረ እንታይ ከም ዝገብር፣ ናበይ ይድውል፣ ናበይ የመልክት ይፈልጥ። ምስ ኣተሓሒዘ ግን ኣብዚ ምስ ትራፊክ ቫርኬት ዝገብሮ ዝነበርኩ ርክባት፣ ንኣብነት እንታይ እዮም ዝብሉ ነይሮም ንሶም፣ ስታቲስቲክስ ንርኢ ነርናስ ኣምፂኦም እዚ ሰብ እዚ ኢሎም ሓደ ሰብ እዩ 15 ግዜ ፈቲኑ። ሕጂ ናይ ብሓቂ እዚ ሰብ እዚ ሲ ቋንቋ ድዩ ፀገሙ እዮም ዝብሉኒ ነይሮም። ወላ እውን ኣነ ክምልሶ ይፅግመኒ ነይሩ። እዚ ሰብ እዚ ብምድግጋም ክሓልፍ እዩ ዝደሊ ዘሎ እምበር ብሎጂክ ወይ ድማ ብታእሽሙ እንተ ርኢናዮ ካብ ሸውዓተ ሸሞንተ ግዜ ክሓልፍ ኣይክእልን። ናይ ብሓቂ እንተ የፅንዕ ኣሎ ሕማቕ ሰነፍ ተምሃራይ ክኸውን ይኽእል እዩ። ሓሙሽተ ግዜ ክተርፍ ትኽእል ኢኻ፣ ኣብ መበል ሻድሻይ ግን ክተውፅኣ ትኽእል ኢኻ። ሕጂ ብቲ ስታቲስቲክስ እንተ ርኢኻዮ እቶም ዝደጋግሙ ብብዝሒ ዝደጋግሙ እዚ ናትና ሕብረተሰብ እዩ፣ ይደጋግሙ እዩ፣ ብምድግጋም ክሓልፍ ይደሊ እዩ። ንሱ ከዓ እንታይ እዩ ኣተኩርኡ ኣብታ መምርሒ ፍቓድ ናይ ምሓዝ እያ ዘላ። እቲ ድሕሪኡ ዝመፅእ ዘሎ ሳዕቤን እቲ ድሕሪኡ ዝወርድ ዝመፅእ ሓደጋታት ኣይርእዮን እዩ። እንታይ እዩ ዝገብር? በቃ ክሕዝ ኣለኒ፣ ስራሕ ክረክብ ኣለኒ ገለ እዩ ዝብል ነው። ሕጂ ካብ ከምኡ እየ ዝብሎ ግን ክምእዝን ክተሓዝ ይኽእል ዶ፣ ኣንፈት ከነትሕዞ ንኽእል ዶ እንታይ ኢልና ንሱ እዩ እዚ ንገብሮ ዘለና ኢና። ንኣብነት ኣብ ትገብር ካልኦት ሰባት ካብዚ ናተይ ዝበልፅ ስራሕ እውን ሒዞም ክመፁ ይኽእሉ። ዋላ እውን STR እቲ ናይ ማሕበር ናይ ትራፊክ ስኩላን ኣብ ሽወደን ዘሎ እውን ካልእ ፅሑፋት ከዳሉ ክእል እዩ። ምናልባት ብዛዕባ እውን ፀኒሕና ንዛረበሉ ንኽእል ኢና። ከምዚ ዓይነት እንዳገበርካ ክመሃር ከንብብ ኮፍ ኢሉ ክሰምዕ ከም ዘለዎ እንተ ጌርካዮ እቲ ሰብ ዝያዳ እሞ ከዓ ናይ ብሓቂ እንተ ነጊርካዮ እቲ ፈተና እንተዘየፅኒዕካ ክትሓልፍ ከም ዘይትኽእል፣ እዚ ዝገብርዎ ዘለዉ ፈተናታት ከምዚ ብምድግጋም ክትሓልፎ ኣይትኽእልን ኢኻ፣ ናይ ብሓቂ ኣፅኒዕካ እንተዘይኮይንካ ክትሓልፎ ኣይትኽእልን ኢኻ ኢልካ እንተ ረዲእካዮ ክበራበር ይኽእል እዩ። ተስዩ መፅሓፍ ክሕዝ ይኽእል እዩ፣ ከንብብ ይኽእል እዩ፣ ምስ ተረድኦ ክሓልፎ ይኽእል። ልክዕ ኣብቲ ዝበልካዮ ግን እግረ መገደይ እቲ ዕምቆት ጎማ ክንድዚ እያ እንተ ኢልና ብትግርኛ ይኹን ብሽወደን ብእንግሊዝኛ ንሳ እያ። ሕጂ ተኣምር ንሱ ጥራይ ኣይኮነን። ንሕና ክንሓስብ ከለና ዋላ ምስ ደቅና ከማን ክንፈላለ ዝገብረና ንሱ እዩ። ደቅና ኣብዚ ተወሊዶም እንተ ዓብዮም ክሓስቡ ከለዉ እሶም ብሽወደን እዮም ዝሓስቡ። ንሕና ክንሓስብ ከለና ብትግርኛ ኢና ንሓስብ። ንኣብነት ብሽወደን ቋንቋ ሽወደን ገይረ ክፍተን ቆፀራ ክሕዝ ይኽእል እየ። ኣብታ ኮምፒውተር ምስ መፃኻ ብሽወደን እንዳ ኢኻ ትፍተን ዘለኻ እምበር ክትሓስብ ከለኻ ብትግርኛ ኢኻ ትሓስብ። ምክንያቱ ከምዚ ማለቱ ዶ ኸውን እንዳበልና ኢና ንገብር። ስለዚ እሞ ከፅንዕ ከለኹ ክሕዞ ከለኹ ነቲ ዓውዲ ብትግርኛ ፅቡቅ ገይሩ ክርዳእኒ ክኽእል ኣለዎ። እንተ ብትግርኛ ተረዲእኒ ኣሎ፣ ምክንያቱ ኣነ ቋንቋይ ትግርኛ እዩ። ንኣብነት ናይ ኮምፒውተር ክኢላ ኢለካ ብትግርኛ እንተዘይርዳእኒ ነይሩ ብእንግሊዝኛ ክርዳእኒ ምኽኣለ። ግን ብትግርኛ ከም ዝርዳእኒ ስለ ዝገበርክዎ ብእንግሊዝኛ ይኹን ብሽወደንኛ ክገልፆ ኣይፅግመንን እዩ። ልክዕ ካብዚ ናይ መምርሒ ፍቓድ ብትግርኛ እንተ ተረዲእዎ እቲ ሰብ ብእንግሊዝኛ ይኹን ብሽወደን ከንብቦ ከሎ ክርድኦ ይኽእል እዩ። ከምዚ ማለት እዩ፣ እታ ከምዚ ማለት ከምዚ ማለት እዩ፣ እታ ሕጊ ከምዚ ከምዚ ማለት እዩ። ቁሩብ እቲ ናይ ፈላሊኻ ናይ ምርኣይ ናይ ምስትውዓል እቲ ናይቲ ሰብ ኣናሊስ ክመፅእ ይኽእል እዩ እንተ ተረዲእካ ኣሎ። እንተዘይተረዲእካ ኣሎ በቃ እታ ዝቐረበት ዝበልካያ ደስ ዝበለትካ ጥራይ ኢኻ ትመርፅ። ሕጂ ካብዚ ከነውፅኦ ንኽእል ንሕና ኢና እቶም ቁሩብ ኣብቲ ዓውዲ ዘለና እንዳፀሓፍካ እንዳጎስጎስካ ከም ዝገብርዎ ዘለኹ እቲ ሜድያ እውን እንዳጎስጎሰ ክመሃር ከም ዘለዎ ከፅንዕ ከም ዘለዎ ሓደጋ ብዙሕ ሳዕቤን ከም ዘለዎ ብምግላፅ ነቲ ሰብ ክንመልሶ ንኽእል ኢና። ክቡራት ተኸታተልቲ፣ እቲ ቀዳማይ ክፋል ናይ ቃለ መጠይቕና ኣብዚ ኣዕሪፍና፣ ድሕሪ ቁሩብ ክንምለሰኩም ኢና። ሰናይ ምክትታል። መምርሒ ፍቓድ መኪና ንምውጻእ ትቃለስ ዶ ኣለኻ? እቲ መልሲ እወ እንተ ደኣ ኮይኑ፣ እሞ ድማ መምርሒ ፍቓድ ንምሓዝ ነዊሕ ዝጸዓርካን ዝደኸምካን፣ ግን ከኣ ጌና ንበዳህቲ ፈተናታት ክልሰ ሓሳብ ዘይከኣልካ ምስ እትኸውን፣ እቲ ጸገም ናትካ ናይቲ ተፈታኒ ዘይኮነስ፣ ኣብ ኣገባብ ኣጸናንዓኻ፣ ከምኡ እውን ሜላን ጥበብን ትውከሶም ዓይነት ናውቲ ጽሑፋትን እዩ። ጸብጻባትን ስታቲስቲክስን ትራፊክ በርከት ከም ዝሕብሮ፣ ካብቶም ግቡእ ትምህርትን መጽናዕትን ከይገበሩ ኣብ ፈተና ዝሳተፉ 10 ተፈተንቲ ተዛረብቲ ትግርኛ፣ እቲ ሓደ ጥራይ ከም ዝሓልፍ እዮም ዝሕብሩ። ብኣንጻሩ ድማ፣ መጽናዕትን ግቡእ ምድላዋትን ገይሮም ናብ ፈተና ዝቐርቡ ካብ 10 ተፈተንቲ ተዛረብቲ ትግርኛ፣ ልዕሊ ፍርቂ ብዘይ ድኻምን ሃልክን ከም ዝሓልፉ የመልክቱ። ስለዚ ነዚ ጸገማት ንምፍታሕ ብዝሒ ዝሓልፉ ተፈተንቲ ንምርካብ ነዊሕ ጻዕርን ድኻምን ዝሓተተት ብምሉኡ ሕግታት ትራፊክ ዘማልአት መጽሓፍ ተልመዴን መወከሲ መምርሒ ፍቓድ ምዝዋር መኪና ተዳልያ ንዕዳጋ ቀሪባ ኣላ። ቀንዲ ዕላማ እዛ መጽሓፍ ድማ ንፈተና ኣብ እንገብሮ ምድላዋት ሓጋዚትን መወከሲትን ክትከውን ተባሂሉ እኳ እንተኾነ፣ ቀንዲ ግን ብቕዓትን ኣፍልጦን መራሕቲ መካይን ንምዕባይን ኣብ ትራፊክ ካብ ዘጋጥሙ ድንገታዊ ሓደጋታት ንምንካይን እዩ። እኹል ብቕዓትን ምልከትን ዘይብልካ መኪና ምምራሕ ማለት ከኣ ህይወትካን ህይወት እትፈትዎም ተሳፈርትኻን ኣብ ሓደጋ ዘእቱ ስለ ዝኾነ፣ ንሕግታት ትራፊክ ብሸለልትነት ዕሽሽ ኢልና ኣብ መምርሒ ፍቓድ ንምሓዝ ዘተኮረ ናይ ሽምደዳ ኣጸናንዓ ወጊድ ኢልና፣ ንሕግታት ትራፊክ ብእንመልኮ ቋንቋ ብግቡእ ክነጽንዖን ክንሕዞን ይግባእ። እዛ መጽሓፍ ድማ መምርሒ ፍቓድ ድሕሪ ምሓዝና ከይተረፈ ንዝረሳዕናዮ ከም መወከስን ማእከል ሓበሬታ ሕጋጋት ትራፊክን ኮይና ከም እተገልግለና ዘጠራጥር የብሉን። ነዛ መጽሓፍ ክትውንንዋ ምስ እትደልዩ ወይ እውን ብዛዕባ እዛ መጽሓፍ ተወሳኺ ሓበሬታ ምስ ዘድሊ ብቁጽሪ ቴሌፎን 07 60 63 91 72 ክደግሞ እየ፣ 07 60 63 91 72 ደዊልኩም ተወከሱና።